ሰላም ክቡራት ተኸታተልትና ከመይ ጸኒሕኩም መቸም ዝኾነ ሕብረተሰብ ካብ ወለደታት ዝተወራረሶም ባህልን ልምድን ኣለዎም። እዚ ባህሊ ንጋለ ሕብረተሰብ ጽኑዕን ተፈታውን ዘይስገርን ክኸውን ከሎ ንኻልኦት ግና ዘገርምን ዘይጸየፍን ባህሊ ኮይኑ ንረኽቦ። ኣብ ገለ ከባቢ ዝብላዕ ኣብ ገለ ከባቢ ዝፍንፈን ክኸውን ድማ ንቡር ብምዃኑ በባህሊ ኻዩ ጥዑሚና ጥራይና ክንሓልፎ። ኣብ ኩርናዕ ህዝብታቶምን ባህልታቶምን ድማ ምዞም ንዓና ኣገረምቲ ዝኾኑ ዓይነታት ባህልን ልምድታትን ክንላሊኩም ኢና እሞ ሰናይ ጸንሖት። ሽሉክ ሓደ ክፋል ህዝቢ ደቡብ ሱዳን እዮም። ድሕሪ ዲንካን ኑዌርን ድማ ብብዝሒ ህዝቢ ኣብ ሳልሳይ ደረጃ ይስርዑ። ካብ ካልኦት ህዝቢ ደቡብ ሱዳን ኣብ ባህልን ልምድን ብዙሕ እኳ ዘይፍለዩ እንትኾኑ ሽሉክ ግና ዝማዕበለ ስልጣነ ከም ዝውንኑ ይእመነሎም። ካብ ካልኦት ዝፈልዮም ድማ ዝኾነ ሽሉክ ቅድሚ ስሙ ብስም ቀዳማይ ኣባሓጉ ይጽዋዕ ምዃኑ እዩ። ንኣብነት ካዋር ኒያንግ፣ ካዋር ኣብ፣ ካዋርዶን ካልእን። ዘይከም ዲንካን ኑዌርን ገዝሚ ሽሉክ ከብተን ጤለበግዕን እዩ ዝኽፈል። ብመሰረት መምርሒታቶም ዝኾነት ጎርዞ ሓደ ዓይነት ገዝሚ እዩ ዝውሃባ። ንሱ ድማ ወይ 11 ላም ወይ ድማ 35 ጤለበግዕ። ሽሉክ ምስ መቕርቦም ኣይምርዓውን እዮም። እቲ ክመስል ዝደለየ መንእሰይ ንሓቡ ወይ ድማ ንቐረባ ዓርኪ ወላዲ ይሕብሮ። ንሱ ድማ ኣቦት መንእሰይ ይነግሮሞ ቅድም መሳተ ጠሚታ ዘላ ጎርዞ ዝምድና ክህልዎም ሓረግ ይጽብጽብ። ብድሕሪ ድማ ጓል ይሓቱ። ከከም ትሕዝቶኦም ደቂ ተባዕትዮ ሽሉክ ልዕሊ ሓንቲ መጻምዲ ክምርዓዊ ይኽእሉ። መዓልታዊ ናብራ ሽሉክ ኣብ መጓሰን ሓድንን ሕርሻ ኣሕምልትን ትንባኾን ዝተመስረተ እዩ። ንትንባኾ ትቕዱስ ዘርኢ ኣባሓጎታትና ብምባል ይገልጽዎ። ሽሉክ ጥረ ገንዘብ ይጥቀሙ እኳ እንትኾኑ ብሰፊሑ ግን ን10 በደላዮም ዘዘውትሩ። ሽሉክ ሩስ ዝጽዋዕ ላዕለዋይ ሃይማኖታዊ ፖለቲካዊ ኣመሓዳሪ ይመሓደሩ። ኣብ ትሕቲ ድማ ጃጉ ዝበሃሉ ጭቃ ዓዲ ኣለዉ። እቲ ንስልጣነ ሽሉክ ዝመስረተ ሩስ ኒካንግዋ ዳኣርካዋ እዩ። ሽሉክ ኒኪንጋን ብልዑል ክብርን ሓበንዮም ዝዝክርዎ። ከም እምነቶም ድማ ኒክንግን ዝናብ በርቅን ነጎዳን ዝተቖጻጸረ እንተ ተሓጒሱ ኸዓ ልዑል ምህርቲ ዝህብን ንፀሓይ ንወርሕን ዝቋጻጸር እሙን ሓላዊ እዩ። ሽሉክ ኒካንግ ኣይሞተን ናብ ትኪ ብምቕያር ኣብ ልዕሊና የሳፍፋሎ ኢሎም ይገልጽዎ። እቲ ዝመረጽ ሩስ ካብ ዘርኢ ኒካንግ ክኸውን ወላዲ ሩስ ዝነበረን ዝኾነ ናይ ኣእምሮን ኣካልን ስንክልና ዘይብሉ ኣጻዕቱ ኣስናኑ ሙሉእ ዝኾነ ክኸውን ኣለዎ። ሽሉክ ንትንፋስ ኒካንግ ኣብቲ ዝተመርጸ ሩስ ኣሎ ኢሎም ስለ ዝኣምኑ ንሱ ድማ ብባህራዊ መንገዲ ክመውት የብሉን ይብሉ። ዝኾነ ሩስ ዘይመሕርሕማም ዝሓምም ንዝኣርግን ምስኡ ብምርዳእ ይቐትልዎ። ስለዚዩ ድማ ብጀካእቲ ኣብ 1974 ኣብ ሆስፒታል ካርቱም ዝሞቶ እንኮ ሩስ ሽሉክ ዝነበረ ኮርፋፊቲ ኩሎም ሩስ ብድንገት እዮም ሞይቶም። ካብ ጭቃታት ዓድን ብለባማት ዝቖመት ጉጅለ ብምስጢራዊ መንገዲ ነቲ ብቑዕ ዝተባህለ ሩስ ድሕሪ ምምራጽ ንኹሉ ዓድታት ሽሉክ ትሕብር። ኣብ ናይ ጽምብል ዕለት ድማ ነፍሲ ወከፍ ዓዲን እናተዕመማ ኣለዋ። ገለ ጻዕዳ ስኒ ሓርማስ ትቐርብ፣ ካልእ ድማ እትቕዱስ ብራዊ ጭማራ ተዳሉ። ነቲ ካብ ቆርበት ጤሌቤዱ ስራሕ ክዳንን እተዳሉ ካልእ ዓድላ። እታ ሩስ ዘለዋ ዓዲ ድማ ነቲ ጥሩር ዝጽዋዕ ፍሉይ ጽሩራ ተዳሉ። ኣብታ ዝተወሰነት ዕለት ድማ ጸሊም ዝሕብሩ ጻዕዳ ጭራዝ ዘለዎ ብዕራይ ብምሕራድ እቲ ሓድሽ ሩስ ካብ ስጉኡ ይምገቡ። ዋላ እኳ እቲ ከም ሩስ ዝምረጽ ሰብ ኣቐዲሙ ሓንቲ ወይ ካብኡን ላዕሊ መጻምዲ ይህልዎ እንተኾነ ብመሰረት ባህሊ ሽሉክ ዝኾነ ሩስ ኣብ ዕለተ ምጽምባሉ ሓንቲ ንግስቲ ሽሉክ እትጽዋዕ ድንግል ክምርዖ ኣለዎ። እታ ዕድለኛ ጎርዞ በታ ጉጅለያ ትምረጽ። ከም ልምዲ ኣብቲ ዕለት ጎርዞ ኦሮሮ እትጽዋዕ ናብቲ ሩስ ብምቕራብ ብመልክዓ ሃነን እናበለት ንዓይ ምረጽ ኣነ ይሕሸካ ትብሎ። ንሱ ግን ምርጫ እታ ጉጅለ ምርጫ ህዝበይ ብምባል ንጠለባ ይነጽጎ። ብድሕርዚ እቲ ሩስ ካልእ ሰበይቲ ከእቱ ኣይፍቀዶን እዩ። ማሪታዊ እምነታት ኣብ ባህሊ ኩለን ሕብረተሰባት ሰፊሕ ተቐባልነት ዘለዎን ምስ እምነታት ተኣሳሲሩ ብምዕባለ ከይተጸልወን ወለዶታት ዝቕጽል ዘሎ ባህል እዩ። እቲ ዘገርም ድማ እዞም ማሪታዊ እምነታት ኣብ ብዙሕ ከባቢታት ወላውን ምስቶም ኣብ ሃገርና ዝፍጸሙ ኣብ ገለ ሸነኻቶም ዝመሳሰሉ ምዃኖም እዩ። ነቶም ምስ ምምጻእ ሓድሽ ህንጻ ዝምልከቱ ማሪታዊ እምነት ምስ እንዕዘብ ኣብ ብራዚል ዝተወልዱ ደቃ ዝሞትዋ ስድራ ሰሓብ ዘይኮነ ስም ብምምራጽ ክሳብ ካልኣይ ዓመቱ ዝረገጽ ረሳሕ ክዳውንትን ሕማቕ ኣቀማቕማን ዘውትሩ። እዚ ልምዲ ኣብ ሃገርና እውን ይዘውተር እዩ።
ኣብ ኮንጎ ሕማቕ ፋል ካብታ ስድራ ክጠፍእ ብዝብል ነቲ ዝተወልደ ህፃን ካብ ገረብ ባምቡኣ ዝተዳለወ ዘንቢል ብምእታው ኣብ ምኡን መሸጣ ናብ ዕዳጋ ተወርዶ ሓደ ካብ ካህናት እታ ቀቢላ ምስ ዓደጎ እታ ካብ ርሑቕ ትከታተል ፀኒሐት ኣዲኡ ፀኒሓ ናብቲ ካህን ብምቕራብ ብዕፅፊት ዝኸፍሎ ዋጋ ከፊላ ደግማይ ንውላዳ ትዕድግ ኣብ ገለ ካብ ሃገራት ኤስያ ህፃን ዝሞታ ስድራ እቲ ሕማቕ ፋል ምስኡ ክቕበር ብምባል ዓብዪ ድግስ ኣዳልያ ድኻታት ትጋብዝ ብኸያት ነቶም ነቲ ህፃን ዝወሰዱ ርኹሳት መናፍስቲ ይሕጉሶም እዩ ስለ ዝበሃል ኣብቲ ናይ ሓዘን ኣጋጣሚ ብኸያት ኣይፍቀን እዩ ብኣንጻሩ መቕረቢ እቲ ህፃን ዕልልታን ሰሓቕን ብምድርጋሕ ሓዘኖም ይገልጹ ውላዳ ዝሞታ ቀያሕ ሂንዳዊት ፀጉራ ብዘይትን ጸባን ብምድራዝ ኣብ ልዳት ቤታ ኮፍ ትብል ሓለፍቲ መንገዲ ድማ ይፀርፏ ብዘይበሰለ እንቋቑሖ ይሃርምዋን እቲ ሕማቕ ፋል ሰኪሑ ምእንቲ ዳግማይ ከይምለሳ ኣብ ምዕራብ ኣፍሪቃ ውላዳ ዝሞታ ስድራ ብልምዲ ዋሳራሞ ናብ መራሒ ሃይማኖት እተቐቢላ ብምቕራብ ህያብ ብሂባ ነቲ ዝውለድ ሓድሽ ህፃን ክሳብ ዓቕሚ ኣዳም ዝበፅሕ ፀጉሩ ከምዘይትላፅእ ቃል ተኣቱ ሓራስ ሂንዳዊት ካብ ቤታ ክትወፅእ ከላ ምእንቲ ከይትጉነፍ ኣብ ኢዳ ኣብ ጫፍ ቀይሕ ጨርቂን ዕንቁን ዝተኣስሮ መኾስተር ሒዛ ትጓዓዝ ኣብ ቀቢላ ሂምባ ድማ ኣብ ክሳድ እቲ ህፃን ቆርበት ተመን ይኣስሩ ኣብ ቲቤት ኪራንጁዚ ዝፅዋዕ ሓኪም ተቐቢላ ዘዳሎ ፍሉይ ክታበት ትሕቲ መተራስ እቲ ህፃን ይቐምጡ ኣብ የመን ሓራስ ርእሳ ብምሽፋን ክትንቀሳቐስን ክድቅስን ጫማ ከምዘይትፈሊ ዘገድድ ማሪታዊ እምነት ኣሎ ሽንቲ ቤት ኣብ ተኣትወሉ እዋን ከዓ ካራ ሒዚኣ ተኣቱ ኣጋንንቲ ንምስኳክ ዘይተኸንሸበ ህፃን ንበይኑ ኣይግደፍን እዩ ክሳብ ዝኸንሸብ ንርእሱ ካብቲ ዘይትስምስምን ብሕቑን ሓመድን ካትራመን ዝተዳለወ ባዕጢ ይሽፍኑ ን40 መዓልታት መደቀሲ ብዕጣን ይዓጥኑ ኣብ ደቡባዊ ምዕራብ ኮንጎ ኣብ ቀቢላ ሱኩ ሓደ መቕረቦም ዝሞቶም ወፍራዊ ፅሬት ጫካ ብምክያድ የፋንዎ ኣብቲ ምስቲ መዋቲ ዝቐርብ ዝተፈላለዩ ሂባት ሒዞም ዝሳተፍዎ ጽምብል ደቂ ኣንስትዮን ወጻተኛታትን ክሳተፉ ኣይፍቀዶምን እዩ ኣብ ቀቢላ ላቱካ ኡጋንዳ ኣቦ ጓል ንሕቶሞን ስዎም ዝቕበል ነቶም ጋልኩም ሃቡና ክብሉ ዝመፁ 3 ሽማግለታት ተንስኡ ብኸፎም ብበትሪ ይሰሃሎም ኣብ ኣሜሪካ ጎረባብቲ ሕብስቲ ብምድላው ናብቶም ሓደሽ ጎረቤቶም ሌላ ይመፁ ሽዑ ስሞም እናላለዩ ነቲ ሕብስቲ ይህብዎም ኣይሁዳውያን ናብ ሓዲስ ገዛ ክኣትዉ ከለዉ ከዓ ኣብ ውሽጢ 30 መዓልታት ግድን ክፍጽሞ ዘለዎ መዙዛህ ወይ ድማ ሓላዊ ማዕጾ ዝተባሃለ ጽምብል የካይዱ ሽዑ ኣብ ዓኑድ እቲ ማዕጾ ካብ ብሉይ ኪዳን ዝተወስዱ ጥቕስታት የንጠልጥሉ ከም ልምዲ ጎረባብትና ናይ እንኳ ደሓን መጻኩም ጨውን ሕብስትን መኾስተርን ነቶም ሰብ ገዛ ይህቡ እቲ ጨው ፈውሲ ዓይነት ሕብስቲ ዘለኣለማዊ ጽጋብ መኾስተር ድማ ንኹሎም ዘሕዝኑ ፍጻሜታት ምጥፋእ ዝብል ትርጉም ኣለዎ ኣብ ፈረንሳ ፓንደራ ሰራማይ ኢለረ ወይ ድማ ዕንቅፋትን ንምሕናቕ ዝበሃል ጽምብል ምእታው ሓድሽ ገዛ የካይዱ ንእሾ ናይ ሓፂን ዓንቃሪቦ ኣብ ሓዊ ምስጋ ብምጥባስ ነቶም ኣብቲ ገዛ ዘለዉ ስውራን ንምምስጋን ከም ህያ ብምሃብ ይፍጸም ኣብ ሩስያ ናብ ሓድሽ ገዛ ቅድሚ ምእታዎም ኣቐዲሞም ንእሽቶ ምራኽ ይእትዉ ተዛረብቲ ቋንቋ በርበር ዝኾኑ ጠዋርቕ ኣልጀርያ እቶም ደቂ ተባዕትዮ ካብታ ዝመሰሉላ ዕለት ናይ ገጽ ጉልባብ ክኽደኑ ይግደዱ እዚ ከም ካትም ቃል ኪዳን ኮይኑ ዘገልግል ናይ ገጽ ጉልባብ እቶም ደቂ ተባዕትዮ ተሓዛት ምዃኖም ክፍለጡን ብኻልኦት ጎራዙ ምእንቲ ከይጥሞቱ ተባሂሉ ዝፍጸም ልምዲ እዩ ጠዋርቕ ነዚ ናይ ጉልባብ ገጽ እንትርፎ ኣብ ገዞም ደቂ ኣንስትዮ ዘይብሉ ኣጋጣሚታትን ፈጺሞም ኣይኣልይዎን እዮም ብራዚላውያን እቶም ብንውሓት ስሞም ኣብ ዓለም መወዳድርቲ ዘይብሎም እዮም ኣስማት ብራዚላውያን ካብ 4 ክፋላት ዝቖመዩ እዚ ምስ መግዛእቲ ፖርቱጋል ጀመረ ልምዲ ስም ዝኾነ ብራዚላዋይ በወለዱ ዝተመርጾሉ ስም ኣባት ነብሱ ስም ዓሌት እንዳወላዲኡ ስም ዓሌት እንዳወላዲቱ የጠቓልል ስድራ ቤታት ነዚ ንምምቓል ንደቆም ካብ ህፃናቶም ብናይ ቅብጥሮት ኣስማት ብምጽዋዕ ነቲ ሕጋዊ ስም የሕጽርዎ ውሩይ ተጻዋታይ ኩዕሶ ፔለ ንኣብነት እቲ ሓቀኛ ስሙ ኤድሶን ኣርተንስ ዶ ናሲሜንቶ እዩ ካካ ድማ ሪካርዶ ኢዛሶን ዶ ሳንቶስ ሌት ዝብል ስም ኣለዎ መርዓ ሕብረተሰብ ጫድ ዝተፈላለዩ ኣገባባት ዘለዎ ኮይኑ ዝበዝሐዋ ግን ብሰንኪ ክብሪ ገዚ ብፍታው እንዳጓል ኣብ ምዝራፍ ዝተመስረተ ኮይኑ እንረኽቦ እንዳጓል ካብ ኬብሉና ካብ መን ሓሚቕና ዝብል ድሑር ኣተሓሳስባን ኣዋል ደቆም ልዑል መጠን
ገዝሚ ስለዝሓቱ ዕድመ መርዓ ዝሓለፈን ጎራዙ ጫድ ኣደናዚ ድሕር ባህሊ ብምዃን እንዳጓል ምስ እንዳወዲ ብሕቡእ ብምምኻር መርዓውን ዓረኽቱን ተሓቢኦም ንጓሎም ከም ዝዝርፏ ይገብሩ። ልምዲ ምዝራፍ መርዓት ኣብ ጫድ ቅድሚ ነዊሕ ዓመታት ጀምረ ኣገባብ መርዓዩ። እዚ ልምዲ ግን ትሕቲ 17 ዓመት ዝዕድሚአን ጎራዙ ኣይምልከተን እዩ። እታ ዝተዘረፈት ጎርዞ ናብ እንዳወዲ ምስ ተወስደት ከይተሃድም ንሓደ ሰሙን ብጽኑዕ እንዳተሓለወት ኣብ ሞታት ዘራፊኣ ንመርዓ የዳልውኣ። ኣብ ሰሙና ሞስከራ ወይ ከዓ ዳስ ዓወት ዝበሃል መርዓ ብምድላው ስድራ ቤቱ ዓዲሞም ብምምጻእ እቲ ዝተሓተ ገዝሚ ወሲዶም ንቡር ይፍጽሙላ። ገዝሚ ጫድ ከም ዓሌትን ትሕሶን እንዳጓል ካብ 1,000 ክሳብ $1 ሚልዮን ክበጽሕ ይኽእል። እቲ ኣብ ዝኾነ መርዓ ዘይተርፍ ግን 8 ግራም እትምዘን ብእንዳወዲ ንእንዳጓል እትወሃብ ሳንቲም ወርቂ እያ። እዚ ብዜካ ክራውንትን ስልማት መርዓትን ጨና ሓማትን ዝጽዋዕ ንኣድጓል ዝውሃብ ክቡር ባህላዊ ጨና ጫድ እዩ። ኣብ ቀቢላ በላላ ግን ካልእ ዓይነት ምዝራፊ ዝፍጸም። ብመሰረት ባህሊ እዛ ቀቢላ በኳር ኣብ እንዳ ስድራ ስለ ተሓረስ በዓል ቤታ እዋን ሕርሳ ምስ ተቐራረበ ናብ እንዳ ስድራ ኣስኒቑ ይሰዳ። ብሰላም ተገላጊላ ውላዳ ክሳብ 2 ዓመት ዝገብር ድማ ምስ ስድራያ ትጸንሕ። በዓል ቤታ ድማ ናብ እንዳ ሓሙኡ እናተመላለሰ ሕሩድን ፍሩታን ከቕርብ ይግደድ። ሃብታም ምስ ዝኸውን እንዳጓል ንጓሎም ንውሕ ዝበሉ ዓመታት እዮም ምስኦም ክሕዝዋ ዝፍትኑ። እታ በኳር ሓረስ ድማ ካብ ፍቓድ ስድራ ስለ ዘይትወፅእ ትንባልያ ትመርጽ። ዓቕሉ ዝጸበቡ በዓል ቤታ ኸዓ ምስ ዓረኽቱ ብምምጻእ ኣጸምዋ ቢሉን በዓል ቤቱን ውላዱን ዘሪፉ ይወስዶም። መርዓ ጫድ ቅድሚ ዕለተ መርዓ ኣብ ዘላ ወርሒ መዓልታዊ ኣልመቀር ብዝጽዋዕ ጥዑም ሽቱ ዕንጸይቲ ጥሽ ትወብእ። ኣልመቀር እንትርፎ መርዓት በኳር ሓራስን ካልእ ጓል ኣንስተይቲ ክተዘውትሮ ኣይፍቀደላን እዩ። ዘይመሰለት ጎርዞ ጫድ ኣእዳዋ ጥራያ ትሕነን። መርዓትን በዓል ተሓዳር ግን ኣእጋራን ኣእዳዋን ትሕነን። መርዓውቲ ጫድ ን40 መዓልታት እዮም ካብ ገዛ ከይወፁ ዝሕፀኑ። እቲ ሓደ ሰሙን ኣብ እንዳጓል ክኸውን ከሎ እቲ ዝተረፋ ድማ ኣብ እንዳወዲ ይሕልፍዎን። ጽባሕቲ መርዓ ኣድጓል ንመርዓውቲ ፍሉይ ቁርሲ ተዳሉ። ነቲ ቁርሲ ምስ ቀረበቶ ድማ መርዓዊ መግለጺ ምስጋኑ ሰሊ ሂባ። ተሓጸንቲ እንትርፎ ኣደታ ጓል ዝገበረቶ ምግቢ ካልእ ኣይበልዑን እዮም። ኣብ ባህሊ ጫድ ብሓፈሻ ዝኾነ ወዲ ኣብ መርዓ ሓፍቱ ኣይሳተፍን እዩ። ሓፍተይ ትምርዖላ ኢሉ እውን ንዕረኽቱ ኣይዕድምን። እንትርፎ ኣብ ንውሕ ዝበለ እዋንን ኣገደስቲ ጉዳያትን ድማ ናብ እንዳ ሓፍቱ ኣይበጽሕን እዩ። መርዓት ናብ እንዳወዲ ምስ ከለት እቲ መርዓዊን ደቂ ኣንስትዮ መቕረቡ ሩሱም ኣልነዘላ ዝጽዋዕ ገንዘብ ከይከፈላ ናብ ገዙ ኣይእተኣቱን እያ። ኣብ ሕብረተሰብ ጫድ ልዕሊ ሓንቲ ምምርዓው ንቡር ተርእዩ። ከም ምልክት ሃብትን ስብእነትን ስለ ዝሕሰብ ድማ እቲ ሓንቲ በዓልቲ ቤት ጥራይ ተኣኽለንያ ዝበለ ግዳይ ላግጽን ዳእላን መቕረቡን ኣብ ገለ እዋናት ድማ በዓልቲ ቤቱን ይኸውን። ኣብ ልዕሊ ሰበይቱ ካልእ ከምርዖ ምዝሓስብ ነታ ቀዳመይቲ ዝውከሳ ንሳውን ነቲ ሓሳብ ብምቕባል ነታ ካልእቲ ዝኸውን ቦታ ተዳሉ። መብዛሕትኡ እዋን እተን ኣንስቲ ብሓደ ካንሾሌን ዝነብራ እቶም ደቆም ድማ ንሰይትቦኦም ኣሞይ ብምባል ይጽውዕዋ። እተን ኣብ ሓደ ገዛ ዘለዋ ክፍልታት ከከም ብዝሕተን ኣንስቲ ይስራሓ። ብተወሳኺን ናይ ኣቦታት ስድራ እንዳ ዓበይትን ቆልዑን ምሕደር ጋሽን ተባሂለን ዝፍለያ ክፍልታት ኣለዋ። ኣብ ዝተፈላለዩ ቦታታት ዝርከቡ ጥንታውያን ጽሑፋት ብዛዕባ ጸሓፍቶምን ኣብቲ እዋን ዝነበረ ባህልን ልምድን ብዙሓት ሓበሬታት እዮም ዝህቡና። ሓደ ካብዞም ጽሑፋት እቲ ኣብ ልዕሊ መቓብራትን ስምን ዕለተ ልደትን ሞትን መዋቲ ዝጽሓፍ ንኣሽቱ ጽሑፋት እዩ። እዚ ልምዲ እዚ መዓዝ ከም ጀመረ ዘይፍለጥ እኳ እንተኾነ ኣብ ማይት ዓመታት ዝገበረን ወዲ ሰብ ንዘለኣለም ናይ ምንባር ዘለዎ ባህጊ ዘንጸባርቕ ምዃኑ ተመራመርቲ ይሕብሩ። እዞም ጽሑፋት መዋቲ ቅድሚ ምማቶም ጽሓፎም ወይ እውን ብመቕርቦም ተጻሕፉ ክኾኑ ይኽእሉ እዮም። ኣብ ቱርኪ ካብ ግዜ ንግስነት ኦቶማን ዝጀመረ ንመቓብርካ ካብ ደጋዊ ትርኢቱ ብምዕዛብ ንፀወታን ዓይነት መዋቲ ከም እትፈልጥ ዝኽእል ልምዲ ኣሎ። መዋቲ ወዲ ተባዕታይ ምስ ዝኸውን ኣብ ልዕሊ መቓብሩ ናይ ቀዊዕ ወይ ድማ ዕማመት ምስሊ ይገብርሉ። ጓል ኣንስተይቲ ምስ እትኸውን ከኣ ብፊዮሪ ዝወቀበ ልቢ ይገብሩ። ብተወሳኺ እውን ንሞያ መዋቲ ዘንጸባርቖን ምስልታት ይግበር እዩ። መርከበኛ ምስ ዝኸውን ምስሊ መልሕቕ፣ ጸሓፊ ምስ ዝነብር ምስሊ ብርዒ፣ ወተሃደር እንተነይሩ ከዓ ናይ ብረትን ካልእ ወተሃደራዊ መሳርሕታትን ንምስሊ ይግበር። ኣብ ልዕልቶም መቓብራት ዝጽሓፉ ጽሑፋት ከዓ ምስ ቁርኣን ምትእስሳር ዘለዎ ሞት ዘይተርፍ ምዃኑን ሰናይ ተግባራት ክንፍጽም ከም ዘለናን ዝጉስጉስ ሃይማኖታዊ ጽሑፋት ንረከብ። ኣብ ልዕሊ መቓብራት ሰብስና ነታሪኾም ዘንጸባርቕን ተራ ሰባት ከም ዘይነብሩን ዝሕብሩ ጽሑፋት ናይ ምውቃር ልምዲ ጉኑን እዩ። እዞም ጽሑፋት መብዛሕትኡ እዋን ብመሰረት ለባዋ ናታቶም እዮም ዝጽሓፉ። ገለ ካቦም ስንዕዘብ እዛ ምልእቲ ዓለም ዘይኣኸለቶ ሓደ መቓብር ከመይሉ ይኣኽሎ እስክንድር ዓቢ ጅግናው ኩናትን ሰላምን ምእንቲ ሰላም ነቢሩ
ምእንቲ መትከሉ ዝሞተ ፕሬዝደንት ግብፂ ነበር አንዋር አልአሳዳት ምንባር ጥዑምዩ የፍቅረኪ ዓለም ውሩይ ዓረባዊ ገጣሚ መሐመድ ደርዊሽ እዚ ብሰንኪ ተግባራት አቦይ ዝረኸብ ኮይኑ ዓረባዊ ጸሓፊ አቡ አልዓል አልሙተንቢ ክውለድን ክመውትን ንምርጩ ከም ዘይነበረ ንምግላጽ ኣብ ልዕሊ መቃብሩ ክጽሓፍ ዝተላብዎ ቃላት እዩ። ኦ ፈጣሪ ጋንዲ ሕጂ ነጻ ዝኾንኩ የቐነለይ ፈጣሪ። ማርቲን ሉተር ኪንግ ምስ ሞተ ጥራዩ ካብ ዓሌታዊ ኣድልዎ ነጻ ከም ዝወፀ ምሕባር ዝበለዩ ብምሟተይ ኣይተሓዙለይ ክነብር እምበይ ይምጸላእኩን ኣሜሪካዊት ገጣሚት ዶርቲ ባርከር ቢንጎ ውሩይ ተጻዋታይ ቢንጎ ነበር ኣሜሪካዊ ጂፋማዊት እዩ። የሓመም ከም ዘለኹ ነጊረክምሽ ቢሮ ብረስታንታ ኣብ እዋን ሕማሙ ምግዳስ ተኣብዮ ንዝነበረት በዓልቲ ቤቱ ጸሓፈላ አንቱም ንመቃብረይ እምኒ ዝጓሮትኩም ይቐነለይ ንዓጸምተይ ዝተንክፍ ግን ወይልኡ ሼክስፒር ዘለዓለም ከም ዘይነብር እፈልጥ ነይረ በርናንዶ ሻው ብኻላይ ወገን ገለ ሰባት ነቶም ድሕሪ ምማቶም ዝበጽሕዎም ፍሽኽ ንምባል ሓሲቦም ከም ዝኽብሉ ጽሒፎም እዚ ጉድጓድ እዚ ዓሚቕ እዩ ከመይ ኢለ ክወፅእ አንቱም ትበጽሑኒ ተንስኤ ሰላም ክብለኩም ብዘይምኽኣለይ ኣይተሓዙለይ ዶን ሄሮልድ ነዚ ጽሑፍ ዋላ እውን ምስ አንበብካ ክምለስ ኣይክእልኒ ሜርቨን ግሪቨን አንታ በዚ ተሓልፍ ዘለኻ ከመኻይ ነይረ ንስኻ እውን ከማይ ክትከውን ኢኻ ምሟትካ ዘይተርፈካዩ ነዚ ዓለም ተደሰተላ ሮማዊ መራሒ አሪሶስ ኣይትንበዓለይ ክስዕበኒ ኢኻ ፈረንሳዊ ማክሲ ሚላን ሮቢሶር ክምለስ ክፍትኔ ኢታላዊ መራሒ ማፍያ ነበር ጂማቶ ቺንቺላ በሉ ንሎሚ በዚ ክንዛዝም እዛ ኩርናዕ ሓዳስ ብምዃና ኣብኣ ዘለኩም ርእቶን ነቐፌታን ክሰድልና እንዳተላበና ቀጻልነታ ክትግምግሙ ድማ ብኣኽብሮት ንምሕፀን ኣብ ፀጽቡቑ ይረኽበና